ብዝያዳ ብዛዕባ እቲ ገንዘብ ዝምልከት ግን ሕጂ እውን ኣብዚ ሃገር ኣብ ካናዳ ኮይኖም ከምዚ ዓይነት ነገራት ዝገብሩ፣ ገንዘብ ተዋሂብዎም ዝጠልሙ፣ ክነስልጥ ኢና ኢሎም ከየስለጡ ገንዘብ ዝቕምሩ፣ ዕድል ናይ ፕሮሰስ ዘይብሎም ግና ዕድል ረኺብና ኣለና ኢሎም ገንዘብ ዝእክቡ ሰባት እንተ ደኣ ኣለዉ ኮይኖም ካብ ሎሚ ክንነቕሓሎም ይግባኣና እዩ። እዞም ከምኡ ዓይነት ሽግር ዘጋጥሞም ዘሎ ሰባት እውን ብንቕሓት ተጊህና፣ ምናልባት ብፍላይ ካብ እስራኤል ብዙሕ ሰብ ካብ እስራኤል ዝነብአ ነይሩ ኣብዚ ዓዲ እውን ስለ ዘሎ ከምዚ ዓይነት ሽግራት እንተ ደኣ ኣሎ ኮይኑ እቶም ኣብዚ ዓዲ ዘለና ሰባት እውን ተራኺብና ክንዘራረብሉ ክንክእል ኣለና። እንተ ብኣካል እንተ ብሜዳ ተራኺብና ነዚ ነገር እዚ መፍትሒ ክንገብረሉ ክንክእል ኣለና። እዞም ሰባት እዚኣቶም ኣብ እስራኤል ኮይኖም ነዚ ሽግር እዚ ክፈትሕዎ ኣይከኣሉን። ነዞም ሰባት እዚኣቶም ከረኻኽብሎም ኣይከኣሉን። እቶም ኣብ እስራኤል ዝነበርና እሞ መከራ ናይ እስራኤል ንፈልጥ ሰባት ኣብ ካናዳ ዘለና ንውሓድ ንብዛሕ ብዘየገድስ ተራኺብና እውን ድምፂ ናይቶም ውፅዓት ክንከውን ግዴታ እዩ። ሰባት ግን ፈትዮም ጸሊኦም ባዕልና ዘልሓቅ ክንብል እንተዘይደሊና፣ ላንጋ ላንጋ ክንከውን እንተዘይደሊና፣ ተመሊስና ትፋእና ክነልምጽ እንተዘይደሊና፣ ሰባት ዝበሉ ይበሉ ካብ መስመር ፍትሒ፣ ካብ መስመር ሕልና ክኣልዩና ኣይክእሉን እዮም። እንተሓመቕና እውን ሰብ እንተሓመቐ ኣብ ገዝኡ ኮፍ ክብል ዝኽእል፣ ምጽሓፍ ከቋርጽ ይኽእል ይኸውን፣ ምዝራብ ከቋርጽ ይኽእል ይኸውን፣ መራሒ ናይ ዝተወሰኑ ሰባት ገይሩ ታራ ክኸውን ይኽእል፣ ወይ እውን ካብቲ ኣባልነት ክስጎግ ይኽእል፣ ወይ እውን ሕልኑ ዓሪብዎ ካብቲ ኣባልነት ወይ ድማ ካብቲ ዝግበር ዝነበረ ኣካይዳ ዝነጥፎ ዝነበረ ንጥፈታት ክጓናደብ ይኽእል። እንተ እቲ ናብ ህግደፍ ከይዱ ኣንጻር እቲ ዝኸዶ ዝነበረ፣ ኣንጻር ሕልኑ ክቃለስ፣ ኣንጻር እቲ ኣብ ኤርትራ ዘሎ ሽግር ጠጠው ክብል ተኾይኑ ግን እዚ ካብ መሰረቱ እውን ንፍትሒ ዝቆመ ሰብ ኣይነበረን። ምኽንያት ኣይነምጽእ ማለት እዩ። ምኽንያት ክኸውን ኣይክእልን። ሰብ እንተሓመቐ፣ ሕጂ እውን ክደግሞ፣ ሰብ እንተሓመቐ ኢዱን እግሩን ጠሪፉ ደኣ ኮፍ ክብል ይኽእል እምበር፣ ኣብ ሜዳ ወፂኡ ሰብ ስለ ተዛረበለይ፣ ስለ ዝጸረፈኒ፣ ስመይ ስለ ዘጸለመ፣ ቤት ፍርዲ እውን ይኹን ስለ ዝኸሰሰኒ ኢሉ ሓደ ሰብ ናብ ህግደፍ ዝኸደሉ ኣጋጣሚ እንተ ደኣ ኣሎ ኮይኑ፣ እዚ ጌጋ እዩ፣ ስሕታን እዩ። ካብ መሰረቱ እውን ዕላምኡ ኣነጺሩ፣ መዕለቢኡ ዝፈልጥ ሰብ ነይሩ እዩ ኢልካ ክትዛረብ ዝከኣል ኣይኮነን እሞ፣ ኩላትና እቶም ዝዓበና ዝነኣስና በዚ ሓሳብ እዚ ክንቃነ፣ ብፍላይ እቶም ንኣሽቱ ወለዶ፣ ካብዚ ዓይነት ሓሳብ እዚ ክንገላገል፣ በዚ ኣጋጣሚ ተስፋ ይገብር።